يمسخهم علتاوي زينا النهو ندكتور دبروتين قبرك مكال حاويسو لعلوة مرارحان أولاتن حواحات عقاب حقي زمسرة اللوم كسي لومي أبيت فردي أديس أبابا بنباب تسمعو طبقات تخصصتي أب أديس أبابا أبزوان زي تأثيرهم زلو عماويلهم بوحث كفتحو كحتخلو عقاب حقي دما تقايمو ملسكاتشو أما كاب أديس أبابا زل أخو ريبورت صار في الساية ترقي مختارويا لعلوي عقاب حقي كابز خصصهم 58 سباتن 4 تكالاتن لومي اتوم 21 تخصصت أبز ترخبلو مزقب كسز غربلو لعلوي بيت فرد فيدرال نتخصي بنباب غريبو أبت مقابا از غربا خصين تخصصتين حقا منقستي زت حاسم مرت أب مكيادن مفتسامن حقاو أفلت ونزتوهابو كللاو منقست تقراي بزي حقاو مقدب مغيار أبلع الحقا منقستن حقا منقستاو سرعاتن زفت أم وقبن زبلوك خصص كلو اتخال أي دماد ليتن تلمن اتوم تخصصتن خصاخا اعتباهلو منقستي بحايلي كابسلت أن مقلاي علمهم أبلع لي حايل مكلخال إز سامين زجمر وتقعاتن نعو سعيبو حقا منقستن مخبار أبز تخايد وفري تهيوت سباتن قدعات أكالن نزبت حدقان أب نبرت عنوت زوردن بمخوانو تخصصت حبابيروم زحزو علامة بوليتيكان مسخاع منقست بحيلن معبلال بمحساب سراح تخفافيلوم أبالات حيل مكلخالن مننتهم سقاب حزيب علا زي تفلت أسابات قاتلومن شاويومن كابوتا بوتا ينقساقسو زنبرو بمخوانهم بزفت أمو قبن شبر تخصيصهم يوم يبل أتي بيت فردينة تخصي بنواب دحر مسمعو طبقات خصصتي عماويلوم بواحس نخفتحو بصحوف نزقرو وحتو سعيبو كلتي أموغانات مكاتع حساباتو مال إلوم تخاتعهم يوم عقاب حقي اتم تخصصتي بتزقرب اللوم كسي قبننياتات كوينم تترخيبهم كم مأسرت موائل سقاب فرد موت كفرد اللوم زخئل قبن بمخانون كم اون ابتوم كستات مسكر قالوم زهابو سبات بتوم تخصصت سلز فلتو حدقا خبص حلوم سلز خئلو مسل وحسكو وهابو ما يقبأن كبل ككاتع كلو طبقات خصصت دما عماويلوم فتيمم ممزتاوالو مرت مكيادن مفتسامن فلي حيل تقراي متياشن زسعبو موتيلن موت زسعبه أب تقراي زتخايد خويناتيو كبلو تخاتعهم حقي قبن شبر زتصدقون اتتكبار تفتيمو مستواهلي بمخانو اتحقي ندحري تماليسو كقصع عيقبان كبلو مكاتع حساب قريبهم اتبيت فردن خطع خلتي دحر مسمع وسانو ببيت صحفتو بيلو نمهاب ندحر صباح حاموس قص رهيبو كابز حلف سومون جميرو تأثيرهم زركبو حلف قدات وصان ركبات بوليتيكاو دبات سالساي ويانه أتو هايلو كبده بركت زبالو كستات كم زقربو تفاليتو مسراتيتن حلفتن تكال جبار سنايتن ساي من اسي جنة برهانو ويكع ام محبراوي ميديا هيفن بزبل التفلت دما دحرنا 4 معالتات ماسرتي بوحس كم استفتحت كاب طبقاتاتهم حدا زخونو اتو كيروبال جبر زابير قاليصو قبر مدنز صحو ريبورت له بخمس ساعة كهربائي حلاف قدات وصان ركبات بوليتيكاي ودباتن سالساي ويانه زخونو اتو هايلو كبده زحالف عربي شوعتن حسه كل 2013 عام تمرت ابا اديس ابا ببوليس تاسيروم قدام بيت فرد قريبهم بوحس كوصو بيت فرد انتوسنون كيتفتحو صنيحهم مرماري بوليس تمالسوني يغباي سلازبله دحر صباح حمص قصرو كم استوهابهم بعلميان طبقان حقي اتو كروبيل قبر እግዚአብሔር ጋሊጾም አብልዕሊ አቶ ሃይሉ ብርክት ዝበሉ ክስታት ከም ዝቀረቦም ዝጋለጹ ጠበቃ ክሩቤል ከምዚላም መሰረቱ ግን ናይ ሳልሳይ ወያነ ናይ መራሕነት አባል ኮይኖም ኣብ ህዝቢ ትግራይ ዝበፅሑ ጉድኣታት ንምንታይ ኣቃሊሕኩም ብምክልሓኹምን ኣብ መንግስትን ህዝብን ኣፈላላይ ንኽፍጠር ጌርኩም ኢኹም ዝብል ከምኡውን ኣብ ትግባ ዝበሃል ኣብ ትግራይ ኣብ ተንቤን ኣካባቢ ዝርከብ ንእሽተይ ከተማ መከላከያ ሰራዊት ናይ ኢትዮጵያ ዝበፅሖ ብኣየር ድብደባ ኣብ ህዝቢ ኣብ ሲቪላውያን ዝበፅሖ ጉድኣት ኣቃሊሕኩም እውን ኣካል ተኸሲ እዩ ከምገዛ ተቐሲሩ ብኣጠቓላሊ ኣብ ትግራይ እውን ፀኒሕኩም ናብ ኣዲስ ኣበባ ምምፃእኹም እውን ኣብቲ ነበረ ናይ ግጭት ኩነታት ተሳታፊ ኢኹም ዝብል ግምት ኣለና ዝብል ኣብ ምርጫ ትግራይ ምስታትኩም እውን ወንጀል እዩ ዝብሉን ዝመሳሰልን እዮም ከም ክስታት ቀሪቦም ዘለዉ ካብቶም ጠበቃታት ሓደ ምዃኖም ዝገለጹ አቶ ክሩቤል መስራቲትን ሓላፊትን ትንሳኤ ናይ ዝተባሃለ ገባሪት ሰናይ ትካል ገነት ብርሃኑ አዲስ አበባ ካብ ዝርከብ ቤት ጽሕፈት እቲ ትካል ካብ ዩኒቨርሲቲ ደብረ ማርቆስ ዝመጹን ሓገዝ ክቕበሉ ኣብቲ ቤት ጽሕፈት ዝተረኽቡን ተምሃሮ ሓዊሱ 5 ሰባት 6 ነሓሰ ተኣሲሮም ትማልሶኒ ብዋሕስ ተፈቲሖም ኢሎም ዝቐረቦም ክስ ድማ ከምዚ ኢሎም ጠበቃ ክሩቤል ተኸሰሳሊ ምክንያት ግን ተሓዲስኩም
يحجز التقام زي وقت الفترة تشرتات حيثكم كرافيكم زولين بمساسلين اليوم ثم خصتات نقدرنتو نهاية سبعة ختمات مجمرات ختمات تطبيق نقولهم بوحسنا فقيدو زي مساراتهم وحسنا تفقيد لهم صالح وضمر علي تنو እቲ ማሕበር ሕጋዊ ኣፍልጦን ፍቃድን ዘለዎ ምዃኑ ኣቶ ክሩቤል ወሲኾም ገሊጾም ትንሳኤ ገባር ሰናይ ብኩናት ትግራይን ዝተጸገሙ ወገናት ዝተፈላለዩ ሓገዛት ከቕርብ ጸንሐ ትካል እዩ ብኣቋራጭ ክንህብትም ኢሎም ዋጋ ሸቐጥ ኣብ ልዕሊ ዝወሰኹ ዝተባሃሉ ልዕሊ 300 ነጋዶ ስግምቲ ከም ዝተወስዶም ክልል ኦሮሚያ ኣፍሊጡ ኣብ ክልል ኦሮሚያን ካልኦት ከባብታት ናህር ዋጋ ይኽሰት ከም ዘሎ ይዝረብ ናህር ዋጋ ዝቆጻጸር ሓደ ኣካል ከም ዘቆመውን ኣፍሊጡሎ ክልል ኦሮሚያ እዚ ከም ዝልከሎ መንግስቲ ኣብ ሰሜናዊ ክፋል እታ ሃገር ንዘካይዶ ምኽባር ሕጊ ኢሉ ዝጽውዖ ውግእ ልዕሊ 100 ሚልዮን ቅርሺ ደገፍ ከም ዝተበርከተ ውሃብ ቃልት ትኽልል ኣቶ ጌታቸው ባልቻ ሓቢሩ ይብል ሪፖርተርና ፀሐይ ዳምጠው ዝለኣኸቶ ሪፖርት ኣብ ሃዋሳ መጥቃዕቲ ሽበራ ንኽፍጽሙ ተዳልዮም ነይሮም ንዝበሎም ጥርጡራት ከም ዝሓዘ ቢሮ ሰላምን ጸጥታን ክልል ሲዳማ ኣፍሊጡ እቶም ጥርጡራት ዝተባሃሉ ዝተተሓዙ ምስ 16 ቦምባታት ከም ዝኾነ እውን እቲ ዜና ይጠቅስ ቢሮ ሰላምን ጸጥታን ኦሮሚያ ብወገኑ ኦነግ ሸኔ ኢሉ ንዝጸውዖ ጉጅለ ምስ ሓይልታት ክልል ኦሮሚያ ኣብ ቅሉዕ ወግእ ከም ዝኣተወን መገዲ ሞያለ ተዓጽዩን ዝብል ሓበሬታ ሓሶት ይብሎ በኻልእ ወገን ኣብያተ ጽሕፈት ጸጥታ ክልላት ሲዳማ ኦሮሚያን ደቡብን ምስ ሕወሓት ወጊኑ ንኢትዮጵያ ንምብታን ውዲት ፍሒሱ ንዝብልዎ ሰራዊት ነጻነት ኦሮሞ ብሓባር ንምግጣም ሎሚ ኣብ ሃዋሳ ከም ዝተሰማምዑ እቲ ዜና ጠቒሱ ይብል ወኪልና ዮናታን ዘብዴዎስ ዝለኣኾ ሪፖርት እዚ ሬድዮ ድምፂ ኣሜሪካ እዩ ኩነታት ኣፍጋኒስታን እናኸፈ ኣብ ዝኸደሉ እዋን መግለፂ ዝሃቡ ፕረዚደንት ኣሜሪካ ጆ ባይደን በቲ ዝወሰድዎ ሰራዊት ናይ ምውፃእ ስጉምቲ ከም ዘይጠዓሱ ኣፍሊጦም እቶም ፕረዚደንት ትማል ሶኒ ኣብ ዝሃብዎ መግለፂ ኣፍጋኒስታውያን ንነፍሶም ክከላኸሉ ድሕሪ ምዝኽኻር ብወገን ጣሊባን ኣንጻር ዜጋታት ኣሜሪካ መጥቃዕቲ ምስ ዝፍጸም ግን ኣጸፌታ ክምልሱ ምዃኖም ኣጠንቂቖም ቪኦኤ ዘዳለዎ ዜና ኣብርሃም ተስፋሉ ተርጉምዎሎ ተወልደ ወልደ ገብርኤል ከቕርቦ እዩ ናይ ኣሜሪካ ስግር ባሕሪ ዝነውሐ ኩናት ሓይልታት ጣሊባን ንኸተማ ካቡል ብምቁፅጻርን ብህፁፅ ምውፃእ ዜጋታት ኣሜሪካን ካልኦትን ይዛዘም ኣሎ እዚ ክውንነት እዚ እናሃለወ ግን ፕሬዚደንት ባይደን በቲ ዝወሰዶ ስጉምቲ መርገጺኡ ኣይቀይረን ሓቂ ንምዝራብ እቲ ዝተፈጸመ ኩነታት ካብቲ ዝገመትናዮ ንላዕሊ እዩ ቅልጡፍ ኮይኑ ግን እንታይ እዩ ጋጢሙ ኢልና ክንሓትት ጽቡቕ እዩ ኣፍጋኒስታውያን መራሕቲ ካብቲ ሃገር ሃዲሞም ወፂኦም ሓይልታት ምክልኻል ኣፍጋኒስታን ብቕጽበት ፈጺሙ እውን ከይተዋግአ ኢዱ ሂቡ ኣብ ዝሓለፈ ቀረባ ሰሙናት ዝተረኣዩ ምዕባለታት ከዓ ነቲ ኣሜሪካ ዝወሰደቶ ናይ ምውፃእ ስጉምትታት ዘራጉዱ እዮም ኣፍጋኒስታውያን ባዕልቶም ክቃለሱዎን ህይወቶም ክኸፍሉሉን ኣብ ዘይደልዩ ኩናት ኣሜሪካውያን ወታደራት ዝሞቱሉ ምኽንያት የለን ፕሬዚደንት ባይደን ነቲ ክመጽእ ዝኽእል ዝነበረ ክግምት ዘይምኽኣሉ ግን ካብ ኣንጻር ሰልፊ ሪፓብሊካንን ገለ ኣባላት ዴሞክራትን ካብ ነቐፌታ ኣየድሓኖን ቅልጣፈ ሓይሊ ምቁፅጻር ጣሊባንን ዝሰዓበ ሕንፍሽፍሽን ንስም ኣሜሪካ ዝብልልን እምነት ዘጥፍእን ምዃኑ ተንተንቲ ይዛረቡ ኣሮን ዴቪድ ሚለር ካብ ትካል ካርኔጂ ንሰላም እቲ ፍጻሜ ምስ ፕሬዚደንት ባይደን ተኣሳሲሩ ዝተርፍ ነባሪ በሰላም ምዃኑ ይጠቅስ እዚ ክብል ከለኹ ግን ሕማቕ መራሒ እዩ ማለት ኣይኮነን ዝበለ ሚለር ውዒሉ ሓዲሩ ንምውፃእ ሰራዊት ኣሜሪካ ካብ ኣፍጋኒስታን ህዝቢ ክቕበሎን ቁኑዕ ውሳነ ምዃኑ ከኣምነሉን ምዃኑ ይውስኽ እዚ ተንታኒ ጣሊባን ንምምሕዳር ኣፍጋኒስታን ኣብ ዝርከበሉ ዘሎ እዋን ኣሜሪካ ግን ገና ኣብቲ ሃገር ቁጠባዊ ምትእሳር ወይ ድማ ንኻልእ ኣንጻር ግብረ ሽበራ ዝምልከት ስራሓት ክህልዋ እዩ ማይክል ኦህንላን ካብ ትካል ብሪኪንግስ ከምዚ ይብል ሕዚ ዘለና ኣማራጺ ታሊባን ምስ ግብረ ሽበራውያን ውድባት ከምኒ ኣልቃይዳ ወይ ዳዕሽ ምትእሳር እንተቐጺሉ ወይ ድማ እቲ እከይ ተግባራቶም ክደግምዎ ምስ ዝጅምሩን ሕነ ምስ ዝፈድዩን ኣሜሪካ ኣማራጺ ከም ዘለዋ ክፈልጡ ኣለዎም እቲ ኩነታት ከመይ ከም ዝውዳእ ኣብ ዘይፍለጠሉን ትሪልዮናት ዶላራት ዘጥፍዐ ወፍርን ከም ምዃኑ መጠን ኣሜሪካ ተዓዋቲት ኮይና ዘይምውፃእ ንጹር ኮይኑሎ እዚ ከምዚ ኢል ከሎ ድሕሪ ምስሓብ ሰራዊት ኣሜሪካ ካብ ኣፍጋኒስታን መግለጺ ዘውፅእ ቻይና ምስ ጣሊባን ዝምድና ንምምስራት ቅርብቲ ከም ዝኾነ ተፍሊጣ
ተንተንቲ ብወገኖም ብሰንኪ ዝሓደራ ጥርጣረ ቻይና ንኣፍጋኒስታን ሰፊሕ ጸጥታውን ቁጠባውን ምትእስሳር ንኽትምስርት ተገዳስነት ከም ዘይተርኢ ጠቒሶም ሚኒስትር ወጻኢ ኣሜሪካ አንቶኒ ብሊንከን ትማሊ ሶኒ ምስ ሰብ ስልጣን ቻይና ንጉዳይ ኣፍጋኒስታን ኣልዒሎም ተዘራሪቦም ኣለዉ ክልቲኦም ወገናት ኣብ ኣፍጋኒስታን ዝማዕበለ ጸጥታዊ ኩነታትን ዜጋታቶም ብሰላም ካብቲ ሃገር ዘውፅኡሉን ኣገባብ ከም ዘተዩ ሚኒስትር ወጻኢ ኣሜሪካ ኣፍሊጡሎ ኣብ ውሽጢ ኣስታት 10 ዓመታት ብ83 ቢልዮን ዶላር ዝተሃንፀን ዝተዓለመን ሓይሊ ጸጥታ ኣፍጋኒስታን ብቕልጡፍን ሓንቲ ጥይት ከይተኮሰን ሙሉእ ንሙሉእን ፈሪሰሎ ኣብ መወዳእታ ትካል ህዋ ኣሜሪካ ናሳ ምስታ ፐርሰቨረንስ ዝተባህለት መንኮርኩር ናብ ቀያሕ ፕላኔት ማርስ ዝለኣኻ ኢንጂኒቲ ሄሊኮፕተር ኣብታ ፕላኔት ዝተመደበላ 12 ዙር በረራታት ከም ዝፈጸመት ኣፍሊጡ ናሳ ትማሊ ሶኒ ኣብ ዘርግሖ መግለጺ እታ ሄሊኮፕተር ኣብ ደቡባዊ ጫፍ ማርስ ዝርከብ ጂኦሎጂካዊ ዘግርም ስፍራ በፂሓ ከም ዝተመሰጥ ጠቒሶሎ ዜና ተፈጺሙ ነመስክን በትረን ዜና ዝረድዩ ድምፂ ኣሜሪካ እዩ ናብ ናይ ሎማዓንቲ ጸብጻብ ክንሓልፍ ኣፍጋኒስታን ናብ ሕንፍሽፍሽ ፕሬዚዳንት ባይደን ኣይተጣዓሱን ዝቕጽል መደብና ንምንስሓብ ሰራዊት ኣሜሪካ ካብ ኣፍጋኒስታን ስዒቡ ዝመፀ ምዕባለታትን ኣመልኪቱ ዝተገብረ ሓፂር ዝርርብ እዩ ጋሻና ፕሮፌሰር ዓወት ተወለወለው ሚካኤል መምህር ታሪክን ተመራማሪ ኣፍሪካን ኣብ ኩዊንስ ዩኒቨርሲቲ ካናዳ እዩ ፕሮፌሰር ዓወት ደራስን ኣሰናዳእን 6 መጽሓፍቲ እዩ ኣብርሃም ተስፋልኡል ኣዘራሪብዎ ኣሎ ፕሮፌሰር ዓወት እዚ ንዕዘቦ ዘለና ሕንፈሽሽ ክመጽእ ይኽእል እዩ ዝብል ግምት ዶ ነይሩካ ንእትብል ቀዳመይቲ ሕቶ ብምምላስ ይጅምር ሓቂ ንምዝራብ ኩሉ ግዜ ኩናት ክእቶ ከሎ እዩ ዝፍራሕ ከመይ ኢሉ ክውዳእ ኢሉ ዘፍራሃካ ሕጂ ከምዚ ኢሉ ክጋጥሚ ወይ ከምዚ ኢሉ ክዛዘም እዩ ዝብል ግምት ኣይነበረንን ግን ግስፊ ናይ ኣተኣሳስዋን መጠን ናይ ምትእትታውን ናይ ነዊሕ ሳዕቤኑን ኣወጣፅኡን ቀሊል ከም ዘይከውን ግን ኣነ ጥራሕ ዘይኮነስ ኩላቶም ንኣፍጋኒስታን በቀረባ ዝከታተሉ ዓበይቲ ክኢላታት ናይቲ ዞባ ክኢላታት ዝኾኑ እውን ይግምቱ ነይሮም እዮም ምናልባት ኣዝዩ ኣሰንባዲ ዝገብሮ ምስቲ ናይ 1975 ካብ ቪየትናም ካብ ሳይጎን ክውፃእ እንከሎ ዘመሳስልዎ ሰባት እንታይ እዩ እቲ ሃንደበትነት ናይቲ ኣወጣጣ እዩ ዝኾነ ናይ ወፃኢ ሓይሊ ንዘለኣለም ክነብር ከም ዘይክእል ኩሉ ይፈልጦ እዩ ሰራዊት ኣሜሪካ ከኣቱ እንከሎ እውን ኣብ ዝተወሰነ ግዜ ክወፅእ ምዃኑ ፍሉጥ እዩ ነይሩ መዓስ ምዃኑ ጥራሕ ዘይፍለጥ ነይሩ ሕጂ እቲ ሃንደበትነት ኣወጣጣን እቲ ቅልጣፈ ወይ እቲ ናህሪ ናይ ጣልባን ሓይልታት ንመሬትን ኣውራጃታትን ከተማታትን ክሕዝዎ ምኽኣሎም ልዕሊ ትፅቢት ብዙሓት ተንተንቲ ከዓ ትኽኢሎም ንካቡል ክቆጣጠርዋ ምኽኣሎም እዚ ኣዝዩ ዘሰንብድ ሳዕቤናቱ ሕጂ ምስኣ ኣተሓሒዝና ብሓፈሻ ምስ ምውፃእ ኣሜሪካ ካብ ኣፍጋኒስታን ኣብ ስግረዶብ ዝግበር ወፍርን እንታይ የርእየና እዚ መዓቢ ብፍላይ ድሕሪ ካልኣይ ኩናት ዓለም ብተደጋጋሚ ዝተረኣየ ሓደ ሓቂ ኣሎ እቲ ሓቂ ከዓ ይልወጥን እዩ እቲ ሃገርን እቲ ዓይነት ምትእትታውን ይለዋወጥ እምበር እቲ ሓቂ ከዓ እንታይ እዩ ውሽጣዊ ሰረት ዘይብሉ ናይ ደገ ደገፍ ወይ ናይ ደገ ምትእትታው ካብ ዘልምዖ ዘዕንዎ ይበዝሕ ኩሉ ግዜ ሕጂ ናብ ኣፍጋኒስታን ክንምለስ ሽሕ እኳ እቲ ኣብ 2001 ዝግበር ዝነበረ ምትእትታው ህዝባዊ ደገፍ ዝተነበሮ ከም ቅጽበታዊ ግብረ መልሲ ነቲ ናይ 11 መስከረም 2001 ዝተገብረ ግብረ ሽብራዊ መጥቃዕቲ ብምንባሩ ህዝባዊ ደገፍ ደኣ ይንበሮ እምበር እቲ ምትእትታው መንግስቲ ምዕላው መንግስቲ ናይ ጣልባን ዝነበረ ስርዓት ማለት እዩ ዓሊኻ ከዓ ብኻልእ መንግስቲ ምትካእ ብምንባሩ እቲ ትካእ ዝነበረ መንግስቲ ይኹን ንተኽለለና ዝበሃል ዝነበረ ትካላት ብፍላይ ከዓ ዘይተኣደነ ቁጥሪ ቢልዮናት ዶላራት ዝፈሰሶ ትካላት ጸጥታ ናይ ኣፍጋኒስታን መሰረታዊ ውሽጣዊ ሓመረት ስለዘይነበሮ ፈርከሽከሽ ኢሉ ናይ ደገ ምትእትታው ብዘይ ውሽጣዊ መሰረትን ውሽጣዊ ውሳኔ ሓይልን ናይ ደገ ምትእትታው ካብ ዘልምዖ ዘዕንዎ ይበዝሕ ኣብ ቀረባ ይኹን ኣብ ማእኸል ወይ ኣብ ነዊሕ ዕንወቱ ይበዝሕ ሕጂ ኣፍጋኒስታን ብጣሊባን ትቁፅር ጣሊባን ኣላ ጣሊባን ናብቲ ናይ ቀደም ዝነበሩ ዓይነት ምሕደራ ዝምለሱ ኮንዶ ስምዓካ እዚ ዘረባ ምናልባት ግምታዊ ጥራሕ ክኸውን ዝኽእል ምክንያቱ ፅባሕ ንዓመታ እንታይ ይኸውን ፅፁይ ክንፈልጦ ስለዘይንኽእል ትማሊ ቅድሚ ትማሊ ቃል ኣቐባሊ ወይ ኣፈኛ ናይ ጣሊባን ኣብ CNN ክርስቲና ኣማንፖር ኢንተርቪው ገይሩ እንታይ ዝብል ነይሩ ንኩሉ ምስቶም ናይ ፀላእቲ ወገናት ዝተሓባበሩ ዝነበሩ ኣፍጋኒስታውያን
ምሕረት ጌርና ገዞም ይኹን ንብረቶም ህይወቶም ክብረቶም ካይትንከፍ ቃል ኣቲና ኣለዎም ኣለና ክወፁ ኣይደልዮምን ኢና ምክንያቱ ሃገሮም ንኸሃንፁ ኣብ ውሽጢ ዓዲ ክፀንሑ ኢና ንደልዮም ዘለና ክብል ሰሚዐ እዮ ግልብጥ ኣቢልካ ግን በቲ ካልእ ወገን ኣብ በዓል ካንዳሃር ዝበሃል ክፋል ናይ ኣፍጋኒስታን ዝተፈላለዩ ናይ ፀጥታ ኣሃዱታት ከምኡውን ተሓባበርቶም ብኣልማማ ተኣሲሮም ከም ዝተረሸኑ ፀብፀባት ከዓ ወፅዩ ማለት እዩ ስለዚ ዝተሓዋወሰ መልእኽትታት እዩ ዝመፅእ ዘሎ ካብ ኣፍጋኒስታን እዚ ኮይኑ ግን ካልእ ዓለማዊ ዓይነት ምሕደራ ድዮም ዳግም ክምስርቱ ወይስ ብመንፅር ኣብ ዝሓለፈ 10 ዓመት ዝተረኣየ ዓበይቲ ለውጥታት ምስኦም ኣዳፕት ክገብሩ ብሕጂ ዝረአ እዚ ካብዚ ካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ናብ መደብ ኤርትራውያን ኣብ ኣሜሪካ ክንሓልፍ መበል 47 ዓመታዊ ጽምብል በዓል ፌስቲቫል ኤርትራውያን ሰሜን ኣሜሪካ ዝሓለፈ ቀዳምን ሰንበትን 14-15 ነሓሰ ኣብዚ ኣብ ዋሽንግተን ዲሲ ተኻይዱ ነይሩ ተወሎ ወለ ገብርኤል እዩ ነይሩ ሎሚ ተኸታቲልዎ ሎም መደብ ኤርትራውያን ኣብ ኣሜሪካ ኣዳልይዎ ኣሎ ናይ ሎሚ ዓመት ፌስቲቫል ኤርትራውያን ኣሜሪካውያን ከምቲ ናይ ቅድሚ ሎሚ ኣብ ዝተፈላለየ ከተማታት ዘይኮነስ ብጥርኑፍ ኣገባብ ኣብ ሓደ ቦታ ኣብ ዋሽንግተን ዲሲ ተኻይዱ ኣብቲ ንክልተ መዓልታት ቀዳመት ሰንበት መምርሕታት ኮቪድ ተኸቲሉ ዝተኻየደ ፌስቲቫል ኤርትራ ካብ ዝተፈላለያ ግዛእታት ዩናይት ስቴትስ ዝመፁ ኣስታት 1,000 ዝኾኑ ተሳተፍቲ ተረኺቦም ነይሮም ፍሉይ መለለይ ዓመታዊ ፌስቲቫላት ብዝተፈላለያ ግዛእታት ዝቆማ ቁሸታት ማለት ዳሳት ክኾና ከለዋ ሎሚ ዓመት እውን ንኹለን ብሄራት ኤርትራ ባህልን ጥበብን ብዘንፀባርቕ መንገዲ ብመጠኑ ተደኲነ ነይረን እተን ቁሸታት ብተወሳኺ ኣብ ኤርትራ ንዘሎ ማሕበር ኢኮኖሚያዊ ኩነታት ንምጉላሕ ፃዕረታት ከም ዝገበራ እውን ቪኦኤ ዘዘራረቦም ወከልቲ ይገልጹ ፖስቶ እንታይ ክወፆ ኤርትራዊ ሙቐት እንድሕር ረኺብካ ዝጎደለኒ ዝበሃል ነገር ኣይኮነን ትሪኦ ኣለኻ ኸ ፉሕፉሕ እዚ ፌስቲቫልና ማለት ሽመይ ክፍላይ ሃብተ ይበሃል ካብ ከተማ ኦክላንድ የመፅየ ዲስኻ ንክልተ መዓልቲ ጌርና ኣለና ስለዚ ተንደና ትሪኦ ዘለኻ ኸ ምዕቃብ ማይን ምግብን ኢሉ ብትመደብ ናይ መንግስቲ ኤርትራ ዝሓዘ ንዑ ከም ፕሮጀክት ወሲድና ኢና ናይቲ ምዕራባዊ ዞባ ኣብ ዝኸፊልና ዘለና ሞተንክ የቐነለይ ተወልደ ካብ ኦክላንድ ካሊፎርኒያ መድሃኒ ዕቑበ ይበሃል ምዞም ብፀተይ ኮይነ ነዚ ፌስቲቫል እቲ ትሕዝትኡ ከም ትሪኦ ዘለኻ ኣብዚ ቂድምኻ እዩ ብዛዕባ እዚ ተኻፊልና ሕጂ ሎም ወዲእና ንዓድና ምላስና እሞ ኣይትጥፋና ተመለሰና ኢኻ ኦክላንድ ቤይ ኤርያ ተወልደ we have a great respect ንዓኻን ብፀትካን thank you ረመለ መድሃኒ ኣብዚ ኸ ሓፍተይ ሽመይ ረሃብ ገርመስቀል ይበሃል ካብ ካሊፎርኒያ ሳን ሮዛ መፀ 2021 ፌስቲቫል ናይ ዲሲ ናይ ቢኤርያ ኢና ሒዝና ዘለና ብዚ ፍሉይ ዝገብሮ ንኮሮና ነኪትና ንፀላእ ነኪትና ንሕና በዓልና ነብዕሎ ዘለና የውሃና ንህዝብና ንመንግስትና ቁርምታ ዳስ ግለፃ ምናልባት ሓዲኹም መን ገፃኹም ዝያዳ ክፍላይ ኦኬ ታንክ ዩ እዚ ዕማም ከምቲ ኩሉ ግዜ ፌስቲቫል ዓመት ዝግበር ዳርጋ መብዛሕቱ ፍሉይ እዩ ነይሩ ላይ ለብዘበን ምክንያቱ ቅድሚ ሕጂ ዳርጋ እቲ ፌስቲቫል ነቶም ዓበይትን ነቶም ትግርኛ ንፈልጥ ንዛረብ እዩ ነይሩ ለብዘበን ግን ዝኩሉ ቴንዳታት ትሪኦ ዘለኻ ኣብ እንግሊሽ ተገብረ ነይሩ እስኻ ምክንያት ኣለዎ እንታይ እቲ ምክንያትካ ነቲ መንእሰይ ነቲ ኣብዛ ዓዲ ተወሊዱ ዝዓበየ እንግሊሽን ከንብብን ክፅሕፍን ጥራሕ ዝኽእል እምበር ትግርኛ ብዙሕ ዘይብሉ ንዑ ብዝሓሸ ናይ ምርዳዕ ዕድል ንኽረከብ ተባሂሉ ተገይሩ ከም ስለ ዘለኻ ወላ ዘይርካ ክትሪኦ ተዳ ኩሉ ብእንግሊሽ ተዳልዩ ኣነ ስውረስ በርሀ በሃል ኣነ እውን ካብ ቺካጎ የመፅአ ፌስቲቫል እሞ ከዓ ኣብዚ ዘይንብር ግዜ ብጥንቃቄ ኩሉ ሰብ ዝተኸትበ ማስክ ዝገበረ ጥራዩ ፅቡቅ ኣሎ እንታይ ፍሉይ ነገር ትሪኦ ኣለኹም ለብዘበን 2021 ሕጂ እውን ከም ኩሉ ግዜ እቲ ህዝቢ ሕጉስ እዩ ናፍቆት ስለ ዝፀንሐ ናይ ምርኻብ ሃረርታ ስለ ዝፀንሐ ብሕልፊ እኳ መንእሰያት ኣነ ብብዝሒ መንእሰያት ክርኢ ከለኹ ደስ እዩ ዝብለኒ እቲ ዘሐጉስ ከዓ ናትና ንሕና ንውንኖ ኢሲሲ ኣብ ዋሽንግተን ተገይሩ እቲ ዝዓበየ ቦታ መአከቢና ንሕና ንውንኖ ብጣዕሚ ይሕብነካ ውፃእ የብሉ መሲእ የብሉ ሰዓት ኣኽሉ የብሉ ቦታ እኹል ኣሎ 8 ዳስ ተሰርሖ ብጣዕሚ ኢና ተሐጉስና
كم زنا عمتها زي دين برجزية تلاعيلو كل إحنا نقبل برنا أنا كاب كله سبيشالين قالي ولا عسر شديش عمت السازا بزيتيكا قال عسر شديش عمت علنا اللوا الساعتين ألزيك الساعة فاصلة زدلنا زمت أنا له مغنيات كمان مور مغنيات مالتي ولدو كنت حلالف سلازلو تقداي احنا خلنا تحلالف سلازلنا نعين حزنا عجقني لنا عبز زقبرنا إيرترا زخونه من قسقاس زخونه زتس كمهارات لندلي دقناها صباح نقوت ركبت حدرس لدخونه ينا حزنا يوم مزينا مالتي شمايل فيرن تزعرف بحالك كولومبوس اوهايو فيستيفال كحلف متبدا مصبوح حليفو دسيلنا نعمتها كمان امزي وانا رينا هلا ابزغ منسي بشمكه جميلكا لو ما عندي من تحب زلك فسمعك بالعباد ما عند فيستيفال مجمرة زرسنا بينا مسمر بحال من تاخلها هالنورس كالوريناي نابديسي تعني حموش ساعة رابيرنا نامتنا مش بصوتي بزخون نقول تعني صبو فيستيفال كم دعني حول نسترعي فيستيفال إيرتراونات زيناعي فخال مالتي يلا قديف كاسي نحنا بقى هم زعين حول عين فارت بنا إيرترانس لزغنينا باش هاي دارقا ولو على تاكي ما زلنا زي مرسع من قد يمان لحسبنا راح دحين كيرا لنا إيرتراونات زفرس نيرتران صار إيرتراونات ترى عليك ولا حاجة زمت نجريلا إيرتراونات أبزخ الكاكين كإيرتراوي دم كيغير أمريكا وسيتيزن كتكون تغير حتى إيرتراونات ما نغير شمي جماعة قبل ثلاثة الحنون بحال كاكسيات اللي مسي حاجة عبي حجرة وبعل درجة إنه مع مسمى بالأربع شوعة عمتي زكايات دول حجزي أجت أمي مستزنة برناي كوفيد 19 ناي وشبا وياي مثل حال فاسمو بو هي تتحزت حزبي يكون ولا تي جنبار يكون ولا تي ودابيتات ناي تي حجرة ودابيتات ناي إترا بزجور حيال ودابن مدلواتنجل ناي بحكي كابتي تسبينيا نلعلي كاب كله كتماتاتن كبابيتاتن سمين أمريكان كندا بمسو نجادو بحكي صبغ نجيدمو كاتبيتنا وسأي كاتسنينا حدش نجارات بزفت عتاتي لون في هذا اللغة. My name is Nobel Tedros. I came to this festival just to learn about this Eritrean culture, this great culture, and yeah, I've had a great time so far, and I recommend it to everybody else that it comes. My name is Elias Tesfu, and I'm here for celebrate my country and to learn about my tradition. And I'm from Maryland. Hi, my name is Zodi and I'm from Virginia. And this is an Eritrean festival and it's nice and beautiful. أنا بنيام تسقاي بحال كاب لويزيانا نيو أورلينز كتماي زناتنا فستيفال ذك عالمنا ما زجاجنا بزعبا أقول تحكمنا أب إيرترا مناطنتن دحرناطنتن كما يمثل دبلينيرو بزحقس منفس كلاي بزحسب متينا بزحقس درجاون حالي كله أزمرا بحال كاب دالاس تكساس يمزي نحنا دمات توهبنا ناي دالاس كوانين توهبنا نمرة ابننا سنت ناي حكمنا سكميليرو دبلينيرو نو حزناينا متينا نو دما أبوش هاجرنا بدلون نو تدادلسين حكمنا دنبرون أجر حكيم دنبرون نرستاتن إنترفيجرنا في إنفورميشن حزنا متينا مالتي كمال لومن في دنبرس إلتات كل ترائي مالتي تكساس توابا أو تفكيرنا نعمزارم حكمنا دحنا نطلب كمية نزبل في المغربي في مدرسة توهيوا كم زي كرزوا علىها بزبلة مهنات زغطة معتي عن صوارق دخلنا نبر كنا نطلب حنا نطلب هنا قريبنا لازم تزغرنا بحفشة السبات هجراوين صبوا تقبلنا كم زرخبن من قصير تها قربي من قسم قانون دحر من قسم قانون زي جورو قبل اللي حكمنا كابروحق عتات جميل كان بكتما قربنا يبقى عزيا كل مساجد أجركاتي هاجر أو حس بحكمنا خمسون أرايها بستفاني بحكمنا ودرجة سامي كساس ناس جبراب كابيسن تكساس أراي سمي زرزقي أو بكلا إلى بحال ماماتي كتما أتلانتايو زي ناي إيرترا فيستيفال عمتاوي زجبر
أنا سبورت نساتف مالتي بولينج بال لنزمن قرب إثيوبيان حوسنا له مالتي وتزي جبرنا لهم عندنا مسانا قدم شاز من وربولارات تساتي فمو هذي بدك تبعتيو أسران شمونتن دكنسيو شمونته هسأنات 10 نيروم أبزيهم تم شمونته إثيوبيان كونغلو بغانتا إثيوبيان تساتي ريتشي مالتي ناي ريتشي بولرز سبيروم بنتلا ون إثيوبياوي تمرات بعد سبير مالتي قبل دكنسيو كمو إثيوبياوي تيا سبيرا سلام تبال لا إثيوبيا بيراوي بدون تساتي نورت يا قدامي أبزي بسدرا مسألة مالتي في عود تجورو ناي زمن كلنا حبيرنا زدورنا صوتاب مقالي ናይቲ በዓል ቀንዲ ዛዕባ ዝነበረ ብጸሓፊ ህዝባዊ ግንባር ንዲሞክራሲን ፍትሕን ኣቶ ኣላሚን መሐመድ ስዒድ ካብ ኣስመራ ብርሕቀት ዝሃቦ ሰሚናር ክኸውን ከሎ ንሱ ኣብ ዘረብኡ ኤርትራ ተጻብኦታት ሰጊራ ሙሉእ ዓቕማ ናብ ማሕበር ኢኮኖምያዊ ዕብየት ገጻ ኣብ ትምልሰሉ እዋን ተጻብኦታት ሕጂ እውን ስለ ዘየብቅዐ ብምሉእ ዓቕማ ናብ ልምዓታዊ ለውጢ ክትድህብ ኣይከኣለትን ኢሉ ይኹን እምበር ነቲ ዝተለምናዮ ዕላማ ስግኣት ዝነበረ ለበዳ ኮቪድ ተቆጻጺርና እቲ ዝኸበደ ዞባዊ ተጻብኦ እውን ሰጊርና ኣብ ዝሓሸ ውሑስ ኩነታት ስለ ዘለና ዘሰክፈና ነገር የለን ኢሉ ፖለቲካዊ ኣርእስተ ግን ኣይተላዕለን ፈጻሚ ጉዳያት ኤምባሲ ኤርትራ ኣብ ዋሽንግተን ዲሲ ኣቶ ብርሃነ ገብሪ ህይወት ብዛዕባ እቲ ናይ ሎሚ ዓመት ፌስቲቫል ሓፈሻዊ ናይ መኽፈቲ መደረ ዘስምዐ ክኸውን ከሎ ሓላፊት ህዝባዊ ጉዳያት ወይዘሮ ሓድነት ቀለታ ድማ ነቲ ዝቐነየ ፌስቲቫል ሓፈሻዊ ጸብጻብ ብምቕራብ ብመደረ ዓጽያ ፌስቲቫል ኤርትራ 2021 ዋሽንግተን ዲሲ ዝተፈላለዩ ኣብ ኤርትራ ዝፈርዩ ነገራት እውን ኣላልዩ ነይሩ ንህሉ ኩነታት ዝምልከት መጽናዕታዊ ጽሑፋት እውን ቀሪቡ ነይሩ ኣብቲ ኣጋጣሚ ካብ ኤርትራ ዝመጹን ኣብ ሰሜን ኣሜሪካ ዝጸንሑን ስነ ጥበበኛታት ናይ ባህላዊ መደብ ኣቕሪቦም ነይሮም እዚ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ቅሩብ እስቲ በዛ ትስዕብ ናይ ዓዚዝ ሓጎስ ሙዚቃ ጻንሐኩም ተሰቂለ ከርቆም ተዓይነይ ተኺለ ክጽዋዕ ዓወር ዘጋመይለይ ባዕለይ ክኸዳ ሃገረ ሰብ ይዓዳ ፀሓይ ከዓረበት ብወጋሕታ ኣለኒ መገሻ ዝኾነ ቦታ ገና ኼላ ኸይወረረት ሩባ ከየርሓቐት ከይከወላ እምባ ከየዕረፉ ቐልጢፈ ክኸዳ ነታ ጋመ ሃገረ ሰብ ዓዳ ጋመየ ጋመይ ጋመይ ወለላ ንዓኸ መዓዱ ተስቂለዋ ዓሰር ግራ ክበሊ ኣበይ ኮይና ውዒላ ሃገረ ሰብ ዝዓዳ ጠዋየ ኸላመድ ካብ መሽታ ለብለ ይሰኣኸዛ ቀዲመ ከም ብዋዛ ከይትሓገድ ንኻዛ ባዕለይ ከላሳ እሳ ሃገረ ሰብ ዝዓዳ ነመስግን ድምፃዊ ዓዚዝ ሓጎስ እምበኣርከት ዝኸበርኩም ሰማዕትና ሎማዓንቲ ዘዳለምናዮም መደባት እዚኦም እዮም ነይሮም ጽባሕ ረቡዕ ክሳብ ንራኸብ ድሓልፊ ደር ዝብለኩም ምስ ኩሎም መሳርሕተይ ብምዃን ገብረ መድህንየ ሰላም ለይቲ